كبرات تخطاتلتنا حدش معبالتات زعلت حيزنا مصينا لنا حدش تزخونكم سبسكرايب مقبار يترسعون كلهم تخطاتلتنا شير لايك بمقبار وان كتتوابعنا بخورا عدمنا أرأست زينا أنهم بدو تقرايا بقزات عفار تجميرو بزعوا استوهالة بخبيد برات زيت حق زوج توسخ حبريتات رخيبالهم فولت سومالياوي غازيطኛ يوسف بشيروان زرزر حبريتا بيكس قص كافيلالو اتياب مريت زلو حقي نباخم كنبلو اينام فاششت أبي أحمد مبزحتي مريت إيرترا بناي أورمو قانقا شميو زصواع حزب أورمو ناي قزقات حتو ايتملسان كبل زي قلصون نيرتران تقراين تخرز قبر اللامنات بتاعتن حيزنا لنا مكتل وان عزاز حيل أير إيتيبيا وان قزقاتنا كساب هندوك يانسية كبل مزارار بحساب هيبالام وانا نتبتاعتو نباخم كنبلو اينام مخزينات واراب تحت قصصر سراويت تقراين مشارقتون كم زعتو تحبيرو ات مخزينات وارن وسنت دفعتنا من قصصر راب زتخايد اوبريشن بوغان سراويت تقرايون مات انيا مسوات كم زحتت زتقلص انتخون ورار حيلغن دحر شرارينات زخف اهلكيت كم زبصح تحبيرالو زرزر عوت سراويت كان كافلكمينا قبل على فاششتاو سرعت بلصقنا زتجمره مخاته نخعوات حبرتسب زتطنخره دغاف مغبار مجمار تحبيرو وانا مشطر عوت سراويت تግራ ካብ حزبو زغبرالو دغافن زتنابب سراحن كم زخانه زفلط انتخون حجون حزب تግራይ ኣብ ግንባር ንዘሎ ቤዛ حزب تግራይ ንዝኾነ ሰራዊት ትግራይ ናይ ከፍትን ጤልን በጊዕን ድጋፍ ይግበር ከም ዘሎ ተሓቢሮ እዚ ድጋፍ ድማ سرعت بالصقنا كاب سلطان كساب زقلة تناخيرا كم زغزل تقليص الله كند حسوسينا كبراتنا نايزي امنا كالوتن بركز زبالة معوالتاتن كنا كافلوكمينا خطكتاترنا بخبرنا عدمكم بدو جنبار تونسا بخبيد براز تحجز وجه كم زتجمرة دقفت بالصقنا زخنا ميدياتات الناس أبصفان تخنا دقفت تجراي زخنا نتأفت محبرة وميديا دما زتجمرة وجه إلن تراناي بلصقنا بروباغندا ايونا بلي ركبون اتن ميدياتات بلصقنا خباب حدا ساعات ناي مشات بتونسا عفار سراويت تግራይ بخبيد برز تحجز متقعته جميرو إلنا صبصبا يركبام لعل 1 مليون تخطى زلوا عندافتا ميديا حويسو كالوت ميدياتات سراويت تግራይ بالعليه حيل حرا مريتنا تبهل زصوا حيل وق كم زخافته ناصبصبا يركبام دغاف حزب تግራይ زخونه فلط صومالياوي غازيطኛ بشر يوسف ونت وق كم زتجمره علاو غيرالو بشر يوسف اب اكس غصو زسفره صحف كم زغلصم اتوقع زتخافتلو تونسا زبهال كبابه كوانا مسمر جيبوتي إثيوبيا بقربار حقات زركب انتخون وانا سفر حيل حرا مريت كم زخونان سراويت إثيوبيا وان ببزحين ابت خبابه عريده كم زلون غليصوم اتغازيطኛ بمودات حوحات ابت جينوسايداو خوينات تግራይ ተቆጻጽራቶ ዝነበረት ግዛት ዓፋር መሊሳን من قصصار زعلم متقعت كم زخونه اي غليص زلام نتتجميرو زبحال زلو وقع ملكيتو زاقيد بوغان منقس تግራይ وقعو مبرها كم زيتو هابز فلت انتخون دقفت قالس حزب تግራይ زخونه نطفت محبراوي ميديا تغاروغن زتجمره وقع يلني لمناتو اومو كم زركبو تفليطو علام قابت جنبار حجي زترخبتو صح حبريتا كم زغلصو دما سرعت بلصقنا تግራይ نمورار كله زد ليو وجينا بأنفت شخاتن تونسان بأنفت چرچرن گرجالن وسنا وسن تግራይን قبون مستوم شفاتو عفارا بمبل 11 ساعات كام زلون مدبኛ خوينات كخفت ملأختين ناب سراويت محلاليفو كم زلون قليص امالو اتي خابت جنبار زترخب حبريتا وسيخو كم زغلص حجوان سراويت بلصقنا بالعل سراويت تግራይ تنكوساتات يجبر كم زلو زغلص ايام كاب زبتو وساخ ميدياتات بلصقنا سراويت تግራይን انصار بلصقنا زتسلف حيل عفارن بتمرت سراويت حرا مريت نمدمسا زغبر وفتنا يفشل كم زلولو من حسا خلت 2018 عامه مهرت الناس صبصبا يركبان سلازي دما بدو جنبار مدبኛ زخونه ጦርነት እኳ እንተ ዘይተጀመረ ብዝተፈላለዩ ግንባራት ብፍላይ ድማ በዓፋር ተወንሳ መጠነኛ ዝኮነ ውግእ ከም ዝተኻየደን ሓልሓሊፉ ድማ ብኻልኦት እውን ትንኮሳታት ከም ዘሎን እንዳተገለጸ እንትኸውን بدو جنبار مدبኛ ውግእ ከም ዝተጀመረን ሰራዊት ትግራይ ይፋው ዝኮነ መጥቃዕቲ ከም ዝጀመረን ጌራን ዘጋውሖ ዘለዋ ሚድያታት ብልጽግና በዓላ ብልዕለ ትግራይ መጥቃዕቲ ንምጅማር ኣብ መበል 11 ሰዓት ከም ዘሎ ዘመላኽት ከም ዝኾነ እቶም ፍልፍላት ወሲኾም ገሊጾም ኣለዉ إذا كم زيلن هلوا أبي أحمد مريت إيرترا مبزحتي بناي أورامو شمية زصوع عن حزب أورامو مريت نهيلونا قد أيوه كبل لابز حبوك على محتاج جليس الله أبي أحمد وسيخ حزب أورامو زي تملس حتى كم زلوا بمجلس
ንኤርትራ ዘነጻጸረ ሕልም ዝመስል ሓሳብ ሂባሎ ምክትል ዋና አዛዝ ሓይሊ አየር ኢትዮጵያ ጀነራል መሰረት ጌታቸው ኣብዚ ሰሙን ዝዝሃቦ ቃለ ምሕተት እውን ግዝኣት ኢትዮጵያ ክሳብ ህንዲ ውቅያኖስ እዩ ሓይሊ አየር ኢትዮጵያ ወንዑ ኣብ ግምት ዘእተወ ዓቕሚ ፈጢሩ ኣሎ ክብል ገሊጹ ኣሎ። ሰበስልጣን ብልጽግና ሕልሚ ዝመስል መግለጽታት ምሃቦም ዝተለመደ እኳ እንተኾነ ብብልጽግና ዝድገፍ ግንባር ህዝባዊ ማዕበል ብርጌድ ንሓመዱ ተባሂሉ ዝጽዋዕ ጥምረት ውድባት ኤርትራ ኢትዮጵያ በሪ ባሕሪ ኤርትራ ንምውናን ዘቕረበቶ ሕቶ ፍትሓዊ እዩ ኢሉ ብሚድያ ምግላጹ ገና ኣብ ልዕሊ ኤርትራውያን ሓያል ቁጥዐ ከም ዝፈጠረን መዘራረቢ ኣጀንዳ ከም ዝኾነን ተፈሊጡ ኣሎ። ኣብዚ ጉዳይ ካብ ፍልፍላ ተረኸበ ሓበሬታ ከም ዝሕብሮ ድሌት ጥምረት ውድባት ኤርትራ ስርዓት ህግደፍ ምእላይን ስልጣን ኤርትራ ምቁፅፃርን ስለ ዝኾነ ብልጽግና ንስርዓት ህግደፍ ካብ ስልጣኑ ከኣልዮም ኢትዮጵያ ድማ ወደብ ዓሰብ ክትወስድ ኣብ ዝብል ኣብ ስምምዕነት ከም ዝተበፅሐ ገሊፆም ኣለው። እዚ ስምምዕነት ብተደጋጋሚ ብወረ ደረጃ ክግለጽ እኳ እንተጸንሐ ሕጂ ግን ወፍዮን ካልኦት ኣመራርሓ ጥምረትን ኣብ ቴሌቪዥን ኢትዮጵያ ቀሪቦም ግልጽ ገይሮምዎ ኣለው። እዚ ከምዚ ኢለን ሃለወ ሰራዊት ትግራይ ብሓይልታት ጽምዶና ተሓገዘ ብዘካየዶ ኦፕሬሽን ብክልቲኡ ወገን መስዋዕትን መቆሰልትን ከም ዘጋጠመ ዝተገለጸ እንትኸውን ሰራዊት ውልቀ መላኽ ኣብይ ኣሕመድን መሻርክቱን ግን ከቢድ ህልቂት ከም ዘጋጠሞም ተገሊጹ ኣሎ። እቲ ውግእ ዝተኻየደ ኣብ ወልቃይት ከም ዝኾነ ዝገለጹ ፍልፍላትና ወራራ ሓይሊ ኩነታት ሰላም እየ ኢሉ ኣብ ዝደቀሰሉ ለይቲ ከባቢ ሰዓት 10 እቲ መጥቃዕቲ ከም ዝተጀመረ ካብቲ ግንባር ዝተረኸበ ሓበሬታ ይገልጽ። እቶም ኣብ ድፍዓት ደቂሶም ዝነበረ ወረርቲ ንምክልኻል ዕድል ከም ዘይረኸቡን ሓሪሶም እንተለዉ ከም ዝተዓፈኑን ዝገለጹ ፍልፍላትና ይኹን እምበር ኣሸገርቲ ዝኾኑ ድፍዓት ስለ ዝነበሩ ነቶም ድፍዓት ንምቁፅፃር ኣብ ዝተገበረ ሓያል ርብርብ ብወገን ሰራዊት ትግራይ እውን ዝተወሰነ መጉዳእቲ ከም ዝበፅሐ ሓቢሮም በቲ ዝተኻየደ ኦፕሬሽን ኣዋርሕ ከዋግእ እዩ ተባሂሉ ዝነበረ መኽዚና ጽዋር ወረርቲ ኣብ ትሕቲ ቁፅፅር ከም ዝወዓለ ዝግለጽ ዘሎ ውልቀ መላኽ ኣብይ ኣሕመድ ኣብ ሸራሪና ንዝበፅሐ ህልቂትን ኣብ ልዕሊ ሰራዊቱ ንዝበፅሐ ናይ ስነ ልቦና ውድቀትን ንምጽጋን ናይ ሓሶት ሰነዳዊ ፊልም ብምድላው ኣባላት ሰራዊት ትግራይ ከም ዝማረኸ ወፍራብ ዝጀመረሉ ኣብዚ ሕጂ እዋን ካልኣይ ህልቂት ሸራሪና ከም ዘጋጠሞ እዩ ዝግለጽ ዘሎ። እዚ ከምዚ ኢለን ሃለወ ደጀነን ግንባረን ብምንባብ ካብ ሕብረተሰብ ንሰራዊት ትግራይ ዝግበር ዘሎ ድጋፍ ብልዕል ወነ ይቕጽል ከም ዘሎ ተሓቢሮም እቲ ነቲ ቤዛ ህዝቢ ትግራይ ዝተሰለፈ ሰራዊት ትግራይ ዝግበር ድጋፍ ድማ ውልቀ መላኽ ኣብይ ኣሕመድ ካብ ስልጣኑ ክሳብ ዝእለ ተጠናኺሩ ክቕጽል ምዃኑ ተገሊጹ ኣሎ። እቲ ድጋፍ ብኩሉ ግንባራት ዝቕጽል ዘሎ እንትኸውን ሕጂ ግን ብምምሕዳር መቐለ ዝግበር ዘሎ ይብል ዘብል ድጋፍ ናባኹም ክነብሎ ኢና። ምምሕዳር ከተማ መቐለ ብሄራዊ ናይ ህልውና ሙኸተ ብዓወት ክሳብ ዝዛዘመን ዝተማልአ መሰል ዓርሰ ውሳነ ህዝቢ ትግራይ ክሳብ ዝረጋገጽ ኣብ ጎኒ ሰራዊት ትግራይ ኮይኑ ኩሎ መዳያዊ ሓገዝ ኣጠናኺሩ ከም ዝቕጽል ገሊጹ ኣሎ። ማሕበረሰብ ንግዲ ከተማ መቐለ ምምሕዳር ከተማ መቐለን ክፍለ ከተማታት መቐለን ብልዕሊ 5 ሚልዮን ብር ዝተዓደጉ ኣብዑር ንሰራዊት ትግራይ ግንባር ደቡብን ሰሜን ምብራቕን ኣረኪቦም ኣብቲ ስነ ስርዓት ርክክብ ተረኺቦም መደረ ዘስምዑ ምክትል ከንቲባ ምምሕዳር ከተማ መቐለ ኣይተረዳኣይ ገብረ እግዚኣብሔር እቲ ሓገዝ ኣካል ምጥንኻር ሰራዊት ትግራይን ምብራኽ ብሄራዊ መኸተን ምዃና ረዲኦም ኣብቲ ርክክብ ዝተረኸቡ ተወካሊ ማሕበረሰብ ንግድን ዘፈር ማሕበራትን ከተማ መቐለ ኣይተ ጸጋይ ሓድጎ ብወገኖም ህዝቢ ከተማ መቐለ ብግንባርን ደጀንን ተዋዲዶም ጸላእቱ ክምክትን ላዕላዊ መሬት ትግራይ ንምርግጋጽ ኣብ ዝግበር ቃልሲ ማሕበረሰብ ነጋዶ ከተማ መቐለ ኩለ መዳይ ኣስተዋጽኦ ከም ዝገብሩ ሓቢሮም ደጀንን ግንባርን ኣተኣሳሲርና ኩላሃትና በብዘለናዮ ተቓሊስና ህልውናናን ላዕላውነትናን ክነውሕስ ይግባእ ዝበሉ ኣይተ ጸጋይ ማሕበረሰብ ንግዲ እኹልን ምእኹልን ብዝኾነ ዝተዋደደ መንገዲ ኣብ ግንባር ዘሎ ሰራዊት ኩለ መዳይ ሓገዝ ኣጠናኺሩ ከም ዝቕጽል ኣረጋጊጾም ሓላፈ ቤት ጽሕፈት ግንባር ደቡብ ዘሚካኤል ገብረ ጻዲቅ ጫፍ ብልሒ መኸተ ሰራዊት ትግራይ ኩሉ ነገሩ ገዲፉ ምእንተ ላዕላውነትን ህልውናን ምእንተ ምግሃድ መሰል ዓርሰ ውሳነ ትግራይ ኣብ ድፋዕ ኣሎ ድሕሪ ምባሎም ሰራዊት ትግራይ ህዝባዊ ለእኽትኡ ተቐቢሉ መኸተ ከም ዝዕውቶን በዓል ዋና መኸተ ሓፈሻ ህዝብና ጀግንነቱ ሕይሉ ንሰራዊቱ ዝገብሮ ኩሎ መዳያዊ ሓገዝ ክጠናኸር ከም ዝግባእን ተላብዮም ካብዚ ብተወሳኺ ተወከልቲ ስድራ ስዋኣት ደቂ ኣንስትዮን መራሕቲ ሃይማኖትን ከተማ መቐለ ብወገኖም እቲ ሎሚ ንሰራዊት ዘበርከትዎ ኣብዑርን ስንቅን ምእንቲ ዓዶምን እምነቶምን ሓፁር ኮይኖም ንህዝቦም ካብ ጽላእቲ ዝሕልውን ዝከላኸሉ ንዘለዉ ደቅና ንምብረታታዕ እየ ክብሎ ገሊፆም ኣለዎም። እምበኣርከስ ክቡራት ተኸታተልትና ዜናታት ዝዕለት እዚኦም ይመስሉ ነይሮም። ኣብ ጉዳይ ትግራይ ኤርትራን ኢትዮጵያን ከምኡውን ህልወይ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኸበፅሐኩም
حدش زخونكم سبسكرايب مقبارة ترسعوا شير لايك بمقبارة ون كتتبابعنا بخبرنا نعدم حدش زينا انتلك او نوتيفيكيشن نخبص حكم ون اتانا يدول ملكت كليك مقبارة ترسعوا سلام